نناي مود أتملسك سمع الزاليت موجح سلزة أبيتو أب أرات تنقل على أبزها كدك أسئلون كندي جزيكوا يعنتو أنت أمتا وشتو سلزة أسنا قدا هتسيمو كتالماي كعالن كند زخوني خا فينسترا مدكسيو كفيتو يأدو أبت نايليتي جبؤو يأتيو ندقك أزبز جمرة ولا كوزحلي أنت نبرا قدا نستي زحاسبو زنبرا بزح قدا قبرلون بركة صباح وسانيت معالتي نحيوتيا بفقري عينيت أميتو كابزو قواز بزحكوا أنت قبرا كوينو قنا دفرا سلس أنا نكفرك كبل كندي جزي دحر مطفاء كرم كلتسوون قنا زلو دفرات آخا خيبو مس حاتتا كحاسبو دمو أدل كتهبني مس بلدو أنبل كتبلنا إنو قميتو سلز نبرا زيت تصبي مسي سلز خونون نمنتاي كلت أمات زيت وسري كس إنكي حاسب كتناقرني بالواقع أنت نبرا كاب مستفلي قدا أنت توسن تخون أندابله بجنكات سلز توتقرا كلتا معالتي مسي حلفة أمنتاي وديك كبل زدولا كنا يحاسب لي زلخو جيزي حبني مسبلتو أيفتو تسمعو مليسو أبصونا مستوكسا نصبح معلتي كتفلتو أو حدا كابس تقاصرو كوينو غنا كمزان نوح أوان بتسبيت بفقرة زي تسحاقيا ذات صح مأخال لمانن أوان زنوحتو أبتي فينسترا كوينو بزح يسلاسل زنبرا أيكون نستبلو زسمو اسم إت كاب حجي سلزفرحو تاقالات إفو كاب حانقولو نزاق على كعاليت على سا مليسقنا نابعي ملس حجس أيكون انتيلات نس حيوتي أمنتي درجاك تود أمالتيو ساكرام دي خون ولاس سرحي كله قديفة زرمو كترف أتابها كحاتتكوا حادا معالتي بتسفات قبلن تكون اندابلكو منبار محاشن دونيرو ولاس انتاي أبز عالم بجاك آلد زلوا كنو كمان زي سمعني معاركن دزي نكاف كرا انتا جيرات اللي اندابلا زمت سعبينات يتسوات سبمو مليسو خاا قبلن تكون برا كاوين العلي سبدا أبي كتركب حالوتي عكروتي كوتاس زكالنا أرئياي أمو دليتات نا والد كابزل على أنت يكون جنسب فلسف ولاس أنتاي هراي فلوت أنت زيكون كوكوا أقوم سي جنزب علني كم دليتي يحنك كم برايخ إلي ولاس أب إلي أمنت سلزي بالله أنتاي مكولي أندابلا كارمز أجرى نفسه لإلا أنا كوات دحر مسناح زحالي سلستسمو في نسترو أتيو نما دكاسيو بمكاد تنقل على كبل دحر مصناح مودعاتو صدقاس حزوو هلن بلا نتصبحتو ولا كسعات أربعة ندحرك أثري قوصيراتو أنت نبرات قالت إيفا قداي كسمع سلازدلي فادوس نراكب سلازبلا يكون الكيلاس تسمامات نايتي خجلابت دحيرو زدك أسو قالت إيفا كبراو نايتر عين تصنحيقنا تسيو ساعتو مستعزبة ساعت تشعاتنا نكو كامزالا استغنزبة بزي لبو نفسو تحات ساتيو سريلو نتي معالتي يبقى زبالو كداونتي تخدارينو هم معالو تصبو قالو إلو مقبي كايلا كفا فادوس زتقاس أرى ساعت عصر تحدا هابتكا فزبتسحم كابتا كوف زبالا ساعت هتحزو دقاقي مكوا ساعتو انت تعزبه ندهريت انبر نقرميت كسبك مثل زي رأيه تربشة انبركة لومي وسانيت معالتها ويك حقوس ويك حزن فقري نقو فلما كوا انت زيكونا كوينو قنا عبحوة مولو كمزي جيرا زمسات اقوال سلازي رخبه حدش افكاري زمسالة ساعتو داقيمو مستعزبه عصر تحدن فرعان تبلنرا يزي عند قرابة عبزمت ألو بقومت أنا لبو حافكوف كتول جمرات كاي تردقون بكوفو كرحز جمرة
ነዚ ምስ ዝተባሃለ ራሓፅ እንዳጨነወ ክፀንሓ ስለዘይደለየ ናብ ደገ ገፁ ብውፃእ ንፋስ ክወስድ ጀመረ። ጭንህን ሰዓትን ናይ ኢዱ 11:40 ክትብል ስለዝተኣዘበ ናብቲ ሸቓ ብምኻድ ገፁ ተሓፂቡ ኣብ ቅድሚ መስትያት ደው ድሕሪ ምባል ኣጆኻ ትባእ ዘፍቀርካዮ ጓል ክትረኽባ ፅቡቅ እኳ እንተኾነ እንተዘይሰሊጡ ግና ኩሉ ነገር ብኣ ኣብቂኡ ማለት ኣይኮነን። ናትካ እንተኮይና ማንም ኣይወስዳን እዩ። እዚኣ እንተዘይሰሊጣ ግዳ ምናልባት ካብዚኣ ትበለፀ ክሓልወት ኣይክተርፍና ማለት እዩ። ስለዚ ሞራል ከይተውድቕ ኩሉ ዘፍቀረ ይሰጦ ማለት ኣይኮነን። ዝወረደን ነገር ሓደ ክፋል ናይ ህይወት ምዃኑ ተገንዚበ ንቅድሚት ክስጉም ኣለኒ እምበር ከም ሸንቲ ገመል ንድሕሪት ክብል የብለይን። ህይወተይ ብሰንኪ ጓል ኣነኖ ክብል የብሉን እምበርከ ንሳ ምስ ደሌቶ ክትነብር ከላ ኣነ እንተተፀሊለ ካብ ምድንጋፅ ሓሊፋ ትገበረለይ ስለዘይብላ ብኣግኡ ዘሐሸኒ ህይወት መሪፀ ሕጉስ ህይወት ምስ ዘሕልፍ ሽዑት ፅቡቅ ገይረ ክቐፃየ። ስለዚ ኣጆኻ ካብ ኩሉ ህይወትካ ኣብ ዋጋ ዕዳጋ ከይትአቱ እንዳበለ ንነፍሱ ካይፈተወ ሞራል ክህበ ድሕሪ ምጽናሕ ፀጉሩ ክዳውንቱ ኣማዕራርዩ ናብታ ዝነበራ ምስ ተመልሰ ጓል 5 ደቂቃ ካብ ቆፀራ ይሕሊፋ ተራ ናይ ገዛ ዝመስል ክዳን ጌራ ናብ ገፃ ክትመፅእ ምስ ረኣየ ድሮ ተስፋ ክቆርፅ ጀመረ እምበርከ ተከዲንዎ ዘሎ ክዳን ናታ ምስ ኣወዳደሮ ነቲ ፍሉይ ኣጋጣሚ ዝበቅዕ ኮይኑ ስለዘይረኸቦ ከይተዛረበት ከላ በዓሉ ኣብ መደምደምታ ዝበፅሐ ሰላምታን ከምዚ ናይ ኩርዓት ዓይነት ኮይኑ ስለዝፀንሖ ሮማይ ነገር በዚ ከተበቅዐ ማለት እዩ ዝግበር የለን እዚ ኩሉ ግዜ ንከንቱ ኣጥፊእ ማለት ድዩ እዋይ ዓለም ብላሽ ሕጂ እንታይ ዝገብሮ ከምዛ ነፍሱ ኣብ ተሸዓ ሞራል ክህብ ዘይፀንሐ ነፍሰ ምትሓት እንዳተሰምዖ ክላእ እንታይ መዓት እዩ ኣካሉ ይሓበን እምበር እንዳበለ ምስ ውሽጡ ናይ ዘረባ ሸውሓቱን ስለዝተረገጠ ካብ ዓይና ዓይና ምዕዛብ ሓሊፉ ክዛረባ ኣይተሰምዐን። እንታይ ደኣ ስቕኢልካ ገለባ በለና ምስ በለቶ ግና እንታይ ሞ ዝበሃል ክህልውን ኮይኑ እቲ ትብልኒ ንገረኒ እሞ ክኸይደ ምስ በላ ኢልካ ሃራ ይበል ብዝኾነ ነቲ ሕቶኻ ቅድሚ ምምላሰይ ኣብ ልዕለይ ዘለካ ኣረኣያ ማዕረ ክንደይ ፅቡቅ ከም ዝኾነ ዳርጋ ሕጂ ዘይኮንኩስ ገና ክትላለየኒ ከለኻ ዘረጋገፅኩ እዩ። ነዚ ምስ ሰምዐ ቁሩብ ሕጉስ ክብል ጀመረ። ንስኻ ብኩሉንተንኻ ተፈታዊ ተባሃጊ ፍጡር ኢኻ ንዓኻ ብምላይ ሕጉስቲ ንዓይ ክትምስጥ ትገብሮ ዝነበርካ ነገራት ሓንሳብ እኳ እንታይ እዚ ከም ወዲ ትረር ዘይብል ይብል እንተነበርኩ ኮይኑ ግና ይፀልኣኩን እምበርከ ኩሉ ግዜ ዘዘሓተትካ ነገር ሓራይ ካብ ምባል ኢልካኒ ስለዘይ ትፈልጥ ዲኻ ጓል ኩሉ ግዜ ዘዝበለትካ ክትገብረላ ከለኻ ወይ ንዓ ክተሐግስ ኩሉ ተፃዕረታትካ ኣብኣ ክተፍስስ ብጀክኣ ዋል ሓደ ቁም ነገር ከም ዘይብልካ ኩሉ ሕልምታትካ ብኣ ክቃነዮ ከሎ ከም ትፀልዓካ ብዝኾነ ናተይ መልሲ ግና ኣብኡ ዝተመርኮሰ ኣይኮነን ንልቦና ኮነ ከኢለ ግና በቃ ከምዚ ስቕ ኢለ ክሓስበካ ከለኹ ኩሉ ነገራትካ እኳ ፅቡቅ እንተኾነ የግዳስ ዋል ሓደ ኣብ መንጎና ምውሓድ ክፍጠር ይክእል ኢለ ክሓስብ ስለዝተፀገምኩ ብሕፅር ዝበለ ኣነ ንስኻን እንተርፎ ምናልባት ከም መሓዙት እምበር ከም ፍቁራት ክንጓዓዝ ኣይንክእልና ምስ በለቶ ኣብ ነፍሲ ወከፍ ትዛረበለን ፅንሐት ነጥብታት ስምዒቱ ክቀየር ድሕሪ ምፅናሕ ምውዳእቱን መርድን ናይ ፍቅሪ ምስ ነገረቶ ብኮፉ ሕርር ኩምትር በለ ውሽጡ ብጣዕሚ ተቃፀለ ናይ ሕርቃን ናይ ተስፋ ምቁራፅ ስምዒት ንዕለቱ ኣሰሎ እቲ ናይ ውሽጡ ሓፈስታ ንደገ ወፅኡ ገፁ በርበረ መሰለ የአይንቱ ንብኣት ቆፃፀራ የአዳው ብሕርቃን ዝኣክል ተንፈጥፈጣ ጀመራ እዚ ኩሉ ሓንቲ መዓልቲ ትኮና ኢሉ ከምዛ ብተስፋ ዘይተፀበየ ነዚ ብምስምዑ ክቅበሎ ተፀገመ። ነዚ ምስራዓት ብጣዕሚ ስለዘደገፃ ይቕሬታ ስምዒትካ ከም ዝሓሰኽዎ ይርዳኣኒ ግና ሰብኣይ እንደኻ ትርበል ዋ ኣልድ ከምዛ ዝተወድኣ ማዕረ ክንዲዚ ዘሕርቕ ይብልካ ነዛ ናትካ ዝበላ በዓሉ ቀሪቡልካ ስለ ዘሎ ማዕረ ክንዲ ኣይትሕረቕ ሎሚ ንዓይ ስኢንካ ማለት ፅባሕ ዝበለፀት ክፀንሓካ ስለትኽእል ዓለም ከም ተወደት ጌርካ ሃትቆፅራ ብጀክኣ ክነብር ኣይክእልኒ ዝብል ኣተሓሳስባ ካብ ሓንጎልካ ኣውፅኣዮ
ቀድመ ኣይ ምልላይካ ደኣ ከመይ ኢልካ ትነብር ነርካ ስለዚ ኣብ ሂወት ትረክብ ትስእን እንተረኺብካ ፅቡቕ እንተስኢንካ ከዓ ዝግበር ስለዘለ ተስፋ ከይቆረፅካ ካልኣኻ ምምዳይ ስለዚ ንስምዒትካ ብምጉዳይ ብልቢ ይቕሬታ እንዳሓተትኩ ኣጆኻ ክብለካ ጥራሕ ዝኽእል ምስ በለቶ ብሕርቃን ዝኣክል ነቲ ኮፍ ኢሉሉ ዝነበረ መንበር ንድሕሪ ሰብ ድሕሪ ምባል እንዳንፀርፀረ እንዳወፀ ከሎ ኣዝዩ ማራኺ ክዳን ተኸዲና ጥዑም ጨና ተነስኒሳ ፀጉራ ተመሻሺጣ ንውሽጢ ተኣቱ ዝነበረት ጓል ምስ ተኣዘበ ያሃልም ደዘለኽ ዋላየ ኢሉ ንገፁ ፀፊኡ ምስ ሓደጎ ኣብ ገሓዲ ከም ዘሎ ፅቡቅ ገይሩ እቲ ቃንዛ ስለ ዘረጋገፀሉ ብዝረአየ ነገር እንዳተገረመ ናብቲ ኮፍ ኢልዎ ዝነበረ ጣውላ ምስ ተኣዘበ ብፍሽክታ ኢዳ ምስ ኣወዛወዘትሉ እዋእ እንዳበለ ናብታ ዳርጋ ጥቁ ቀሪባ ንዝነበረት ጓል ምስ ጠመተ እንታይ ዝካየድ ዘሎ እንዳበለ ብኣግርሞት ምእዛቡ እንዳቐፀለ ከሎ መፅያ ሓቂፋ ኣብ ምእገርቱ ድሕሪ ምስኣ ቅሬታ ኣብ ልዕለይ ማዕረ ክንደይ ፍቅሪ ከም ዘለካ ከረጋግፅ ስለዝደለኹ እንዳፍቀርኩኻ ክንሰይ ክሳብ ሕጂ ተፀምየ ዝኸይ ዝነበርኩ እምበር ኣነ ዋላካ ኣብቲ መጀመርታ እንተዘይፈተውካ ድሒረ ግና ክፈትወካ ጀሚረ ሕጂ ካባኻ ሞት ጥራሕ እንተዘይኮይኑ ካልእ ክፈሊ ነየድልኒ ምስ በለቶ ኣብ ሓቕፍኡ ተሸጊጣ ከምዛ ከም ዝመሽመሸ ኮሚደረ ቆምሲሉ ዘይፀንሐ ንዕለቱ ብርሃን ፀሓይ ወርሒ መሰለ ኮይኑ ግና ሕጂ እውን ክንፅረሉ ስለዘይከኣለ ንሳ ደኣ መንያ ምስ በላ ንሳ ደኣ ማንታ ሓፍተያ ሓንሳብ ዘይርስዕ ተዘክሮ ክንሰርሕ ስለዝደለ ይቕሬታ ግና ብስምዒትካ ተፃዊትና ምስ በለቶ እንቋዕ እሞ ሕጂ ናተይ ኮንኪ ንሱ ፀገም የብሉን ንዕና ይበል እንታይ ደኣ ነዛ ዘራሰበትኒ ክነምስሓ እንዳበለ ናይ ዘለዓለሙ ክትኮነሉ እንዳተተስፈወ ብተሓጓስ ናብታ እንዳሰሓቐት ትፅበዮም ዝነበረት ሓፍታ ገጮም ተሓቃቂፎም ሰጎሙ።